ኣብዝቕና ካብ ሃገረ ጀርመን ዝስማዕ ዘሎ ዜና ዓለም ኣገሪሙ ይዝርከብ። ሓደ ህቡብ ባንኪ እቲ ሃገር ፊልም እምበር ሓቂ ብዘይመስል መልክዑ ልዕሊ $30 ሚልዮን እዩ ተሰሪቑ። ነዚ ስዒቡ ድማ ናይዚ ባንኪ ዓማዊል ኣብ ሓያል ተቃውሞ እዮም ዝርከቡ። ክቡራት ተኸታተልቲ ቻነልና ኣብዝቕና ኣብ ጀርመን ብዛዕባ ዝተኻየደ ናይ ባንኪ ስርቂ ብኸመይ ኣገራሚ ኮይኑ ክሳብ ናይ ክፍለ ዘመንና ዝዓበየ ስርቂ ክበሃል ክኢሉን ነዚ ስዒቡ ድማ ኣብ መላእ እታ ሃገርን መላእ ዓለምን እንታይ ይበሃለሎን እቶም ሰራእትኸ ኣበይ በፂሖም ከምኡውን ካልኦት ኣብዚ ዙርያ ዝዝረቡ ዘለዉ ሓበሬታታት ከካፍለኩም ስለ ዝኾንኩ ክሳብ መወዳእታ እዛ ቪድዮ ምሳይ ጽንሑ ኢኹም። ብተወሳኺ ንሃትኩም ንቻነልና ላይክ፣ ሼርን ሰብስክራይብን ምግባር ንዕቤት ቻነልና ኣዝዩ ሓጋዚ ስለ ዝኾነ ነዛ ቪድዮ ላይክ፣ ሼር፣ ሰብስክራይብን ብምግባር ክትጅምሩ ዳፀዋዕኹ ናብ ትሕዝቶይ ክሰግር። ቅንያት እቲ ተፈታዊ ዝኾነ በዓል ክሪስማስ እዩ ነይሩ። መላእ ከተማታት እታ ሃገር ድማ ብሓያል በረድ ተሸፊነን መንገድታት እውን ብዝተፈላለዩ ደመቕትን ሕብራውያንን መብራህትታት ደሚቐን እየን ነይረን። ናይ ጉልሰንኪርቸን ከተማ ነበርቲ ምስ ኣዝማዶም ምስ ስድራታቶምን ምስ ካልኦት መሓዝቶምን ብምዃን ጽምብል በዓል ዳጸንበሉ ውህብቶ ዳተቐያየሩን ናይ ኣውደ ዓመት ድራር ዳተደረሩን እዮም ነይሮም። ባንክታት ሹቓትን ናይ መንግስቲ ኦፊሳትን ድማ በዓል ምዃኑ ስዒቡ ንብዙሕ መዓልትታት ተዓጽዮም እዮም ዘለዉ። እታ ከተማ ኣብ ናይ ሓጎስን ናይ ዕረፍትን መንፈስ እያ ዘላ። ኮይኑ ግን ኣብዚ ኩሉ ኩነታት ዋላ ሓደ ሰብ ብዘይሓሰቦን ብዘይተጸበዮን መልክዑ ኣብ ማእኸል እታ ከተማ ኣዝዩ ኣገራሚ ሆሊውድ ከም ፊልም ገይሩ ከቕርቦ ዝኽእል ዓይነት ስርሒት ብሕቡእ ዳተፈጸመ ነይሩ። እዚ ስርቂ እዚ ሓደ ተራ ናይ ባንኪ ስርቂ ኣይነበረን። ኣብ ታሪኽ ሃገረ ጀርመን ተራእዩ ዘይፈልጥ ብልዑል ጥበብን ልምድን ተሓሰበ ናይ ሚልዮናት ጉዳይ እዩ ነይሩ። እቲ ታሪኽ ኣብ ሓደ ናይ ስፓርኬስ ዝተባሃለ ናይ ጀርመን ጨንፈር ባንኪ እዩ ነይሩ። እዚ ባንኪ ኣብታ ከተማ ኣዝዩ መተኣማመን ካብ ዝበሃሉ ትካላት ሓደ እዩ ነይሩ። ኮይኑ ግን እዚ ዘይድፈርን ተኣማንን ባንኪ በዞም ብልሓተኛታት ጉጅላት ሰራቕቲ ተደፊሩ። እዞም ጉጅላት ሰራቕቲ ብዋና በሪ እቲ ባንኪ ንምእታው ኣይፈተኑን። እንታይ ደኣ ናይቲ ባንኪ ዋና በሪ ዋላ ሓደ ከይነኽኡ ካሊእ መንገዲ እዮም መሪፆም። እዞም ናይ ጸላም መሃንዲሳት ዝመረጽዎ መንገዲ ትጽቢት ዘይግበረሉ ተፈለየ መንገዲ ነይሩ። ካብቲ ናይ ባንኪ ህንፃ ጎኒ ሓደ ናይ መኪና ደው መበሊ ጋራጅ ነይሩ። ነዚ ጋራጅ እዚ ድማ እዮም ከም መበገሲ ነጥቢ ዝተጠቐሙሉ። ናይቲ ህንፃ ኣቀማምጣ መእተዊኡን መውፅኡን ብዝግባእ ኣጽኒዖም ዝነበሩ እዞም ጉጅለ ናይቲ ባንኪ ካዝናን እቲ ናይ መኪና መዕረፊ ጋራጅን ዝረኸብሉ ትኽክለኛ ቦታ ፈሊጦም እዮም ነይሮም። ምኽንያት ጽምብል በዓል ክሪስማስ ስዒቡ እታ ከተማ ናይ ርችት ድምፂ በዚሕዋ ነይሩ። እዚ ድማ ነዞም ጉጅለ ኣዝዩ ጽቡቕ ኣጋጣሚ ይኾነሎም። ዓብዪ ኢንዱስትሪያል ድሪል ወይ ድማ መፍሓሪ ብምጥቃም ድማ ዋላ ሓደ ኣካል ከይሰምዖም ነቲ ኣዝዩ ረጒድ ናይ ኮንክሪት መንደቕ እቲ ባንኪ ክበስዕዎ ጀሚሮም። እዚ ዝተጠቐሙሉ መሳርሒ ኣብ ናይ መንገዲ ኳዕቲ ብበዝሒ ዝጥቀም ሓያል መሳርሒ እዩ ነይሩ። ነቲ ኮንክሪት ይፍሕሩ ኣብ ዝነበሩሉ ግዜ ግን ናይዚ መሳርሒ ድምፂ ብኸመይ ከወግድዎ ከም ዝኽኣሉ ወይ ድማ ብኸመይ ዋላ ሓደ ሰብ ክሰምዖም ከም ዘይከኣለ ክሳብ ሕጂ ክፍለጥ ዝኸኣለ ነገር የለን። እቲ መንደቕ ግን በዚ ሓያል መሳርሒ በብንእሽተይ ክፍሓር ጀሚሩ። ብኸምዚ ኩነታት ድማ ሓደ ሰብ ክሕልፍ እትኽእል ንእሽተይ ቀዳድ ተፈጢራ። እዚ ድማ ናብቲ ብቢልዮናት ዝግመት ሃብቲ ተጠራቐመሉ ዋላ ሓደ ሰብ እውን ክበጽሖ ዘይኽእል ምስጢራዊ ክፍሊ ክበጽሖ ክኢልዎም። ሓደ ግዜ ናብ ውሽጡ ሸሊኾም ድሕሪ ምእታዎም ዝተጸበዮም ነገር ከም ናይ ካልኦት ባንክታት ብሌዘር ጨረር ዝተሓለወ ካዝና ዘይኮነስ ብበዝሒ ሴፍ ቦክስ ተባሂሎም ዝፍለጡ ኣናእሽተይ ሳንዱቓት ዘለዎ ክፍሊ ነይሩ። ኣብዚ ክፍሊ ኣትዮም ዘለዉ እዞም ጉጅለ ዝነበሮም ግዜ ዘድልዮም ነገር ንምውሳድ ኣዝዩ ይኽእሉ ነይሩ። ምክንያቱ ኣብዚ ስፍራ ንሓደ ወይ ድማ ንኽልተ ሰዓታት ጥራይ ኣይኾኑን ጸኒሖም። ከም ግምት እቶም ፖላዊስ እንተደኣ ኮይኑ እዞም ሰራቕቲ ሙሉእ ቀነ ክሪስማስ ኣብቲ ቦታ እዮም ጸኒሖም።
ምክንያቱ እዞም ጉጅለ ናብቲ ባንክ ዝኣተወሉ ምክንያት ሙሉእ ንብረት ናይ ዓሚል እቲ ባንክን ምስራቅ እዩ ነይሩ። ኣብቲ ባንክ ካብ ዝነበሩ ብኣሽሓት ዝቑፀሩ ሳንዱቓት ድማ እዞም ሰራቕቲ 3000 ዝኾኑ ሳንዱቓት ክሰብሩ ክኢሎም እዮም። 3000 ሓፂን ሳንዱቓት በብሓደ ብሓይሊ እንዳሰበርካ ንምኽፋት ክንደይ ዝኣክል ግዜን ጉልበትን ከም ዝሓትት ርድኡ እዩ። እዚ ድማ እዞም ሰራቕቲ ክንደየናይ ብነፃነት ይሰርቁ ከም ዝነበረ እዩ ዘርኢ። ሕድሕድ ሳንዱቕ ክኸፈት ከሎ ኣብ ኩሉ ዝተፈላለየ ዓይነት ንብረታት ነይሩ። ኣብ ገለገሊኡ ወርቂ፣ ኣብ ገለገሊኡ ኣልማዝን ዝኸበሩ ዕንቁታትን፣ ኣብ ገሊኡ ድማ ንዓመታት ዝተኣከበ ዶላራትን ዩሮን ይርከብ። እዞም ሰራቕቲ ዝወስድዎ ነገር ተመርፀ እዩ ነይሩ። ክባርን ናብ ገንዘብ ተቐይሩ ድማ ብዙሕ ዋጋ ዘውፅአን ነገር እዮም መሪፆም ዝወስዱ ዝነበሩ። እቲ ክፍሊ ድማ ብዝተሰባበረ ኣቑሑትን ተቐደዱ ወረቓቕትን ዶክመንትታትን መሊኡ ነይሩ። ፖሊስ ጸኒሑ ከም ዝሓበሮ 95 ሚእታዊ ዝኸውን ናይቲ ባንኪ ሳንዱቓት ተሰይሮም እዮም። እዚ ማለት ድማ ኣብቲ ባንኪ ዝነበረ ኣድላዩ ዝበሃሉ ንብረታት ተጸሪጉ ተወሲዱ ማለት እዩ። እዚ ኩሉ ነገር ክፍጠር ከሎ ናይ ድሕንነት ሲስተም እቲ ባንኪ ኣበይ ነይሩ ኢልኩም ከም እትሓቱ ኣይጠራጠርን። እቲ ዝገርም ነገር እዚ እዩ። እዚ ስርሒት ክሳብ ዝውዳእ ናይቲ ባንኪ ደወል ኣይፀውዐን ነይሩ። እቶም ሰራቕቲ ዝሰረቕዎ ንብረት ኣብ ባልጃኦም ሒዞም ብዝወፅሉ ቀዳድ ሸሊኾም ምስ ከዱ እዩ እቲ ነገር ተፈሊጡ። እዚ ኮይኑ ዋላ ግን እቲ ጉዳይ ናይ ስርቂ ምዃኑ ይተፈለጠን ነይሩ። ሶኑ ንግሆ ናይ ሓደጋ ባርዕ ደወል ክድውል ጀሚሩ። ፖሊስን ሰራሕተኛታትን ሓደጋ ባርዕ ናብቲ ደወል ዝተደወለሉ ቦታ ምስ ከዱ ዝረኣይዎ ነገር ግን ባርዕ ዘይኮነስ ካብኡ ዝገደደ ነገር እዩ ነይሩ። ዝተፍሓረ መንደቕን ጥርሖም ዝተረፉ 3000 ዝኾኑ ሳንዱቓትን እዮም ነይሮም። ገለገለ ግምታት እቶም ሰራቕቲ ኮነ ኢሎም ሓደ ነገር ብምቅፃል ወይ ድማ ትክ ብምትካኽ ኣሰሮም ከጥፍኡ እዮም ፈቲኖም። እዚ ድማ ነቲ ደወል ምልዋል ምክንያት ኮይኑ ይብሉ። ዘምለጥሉ መኪና እውን ሓደ ተራ መኪና ይነበረን። ኣብ ናይ ድሕንነት ካሜራ ከም ዝተረኣየ እንተደኣ ኮይኑ ሓንቲ ጸላም ODI R6 ተባሂላ ትፍለጥ ኣዝያ ቅልጥፍቲ ናይ ስፖርት መኪና እያ ነይራ። እዚ መኪና ድማ ካብ ሓደ ብሃኖቨር ተባሂላ ትፍለጥ ናይ ጀርመን ከተማ ኣቐዲሙ ተሰሪቑ ዝነበረ እንትኸውን ታርጉኡ እውን ናይ ሓሶት እዩ ነይሩ። ካብዚ ብተወሳኺ ድማ እዞም ሰራቕቲ ጸሊም ብጸሊም ተኸዲኖም ገጾም እውን ተሸፊኖም እቲ ዝሰረቕዎ ናይ ህዝቢ ንብረት ናብ መኪና እንዳፀዓኑ ዘርኢ ናይ ተንቀሳቓሲ ምስሊ እውን ተረኺቡ እዩ። ኮይኑ ግን ኣብ ንእሽተይ ሰዓታት ጥራይ ካብታ ከተማ ተሰዊሮም እዮም። ሰሉስ ንግሆ እዚ ዜና ምስ ተሰምዐ ነበርቲ እታ ከተማ ናብቲ ባንኪ ውሒዞም። ዝነበረ ኩነታት ኣዝዩ ልቢ ዝነክእን ዘሕዝንን እዩ ነይሩ። ልዕሊ 300 ዝኾኑ ሰባት ኣፍ ደገ እቲ ባንኪ ኮይኖም ማዕፆ እቲ ባንኪ ዳወቕዑ ይበኽዩ ነይሮም። ሕድሕድ ሰብ ናይ ባዕሉ ዝኾነ ታሪክ ኣለዎ። ሓንቲ ሰበይቲ ካብ ትውልዲ ናብ ትውልዲ ዝመሓላለፍ ዝነበረ ናይ ኣደይ መጋየፂ ኣዋርቕ ኣብኡ ኣቐሚጦዮ ነይረ ብምባል ኣምሪራ ትነብዕ። ብኻሊእ ወገን ድማ ሓደ ኣረጊት ሰብኣይ ናይ ጡረታ ገንዘበይ ብምሉኡ ንቐብረይን ንደቀይን ክኸውን ብምባል ኣብኡ ኣቐሚጦዮ ነይረ ብምባል ተደፊኡ ይሓዝን። ብዙሓት ሰባት ነቲ ባንኪ ከም ሓደ ኣዝዩ ዘተኣማምን ቦታ ገይሮም እዮም ዝቆፅርዎ ነይሮም። ድሕሪ እቲ ዝተኻየደ ስርሒት ግን እቲ ባንኪ ዝነበሮ እምነት ብሓደ ለይቲ ክፈርስ ክኢሉ እዩ። ኮይኑ ግን ካብዚ ዝገደደ መርድእ ዝመፀ ካብ ናይቲ ባንኪ ኣመሓዳሪ ነይሩ። እቶም ዓማዊል እቲ ባንኪ ንብረቶም ምስኣኖም ከም ዘሎ ኮይኑ ኣመሓዳሪ ናይቲ ባንኪ ዝተዛረቦ ነገር ግን ካልኣይ ሞት እዩ ነይሩ። እቲ ባንኪ ብግልፂ ከም ዝነገሮም እንተደኣ ኮይኑ ሕድሕድ ናይ ሓፂን ሳንዱቕ ወይ ድማ ሴፍ ቦክስ ኢንሹራንስ ዝተኣተወሉ ክሳብ 10,000 ዩሮ ወይ ድማ 11,000 ዶላር ጥራይ ነይሩ። እዚ ማለት ንስኹም ኣብ ሓንቲ ሳንዱቕ ናይ 100,000 ዶላር ወርቂ ወይ ድማ ልዕሊኡ ዝግመት ንብረት እንተደኣ ኣቐሚጥኩም እቲ ባንኪ ሕጋዊ ሓላፍነት ክወስደሉ ዝኽእል ን10,000 ዶላር ዝግመት ንብረት ወይ ድማ ገንዘብ ጥራይ እዩ። ዝተረፈ ንብረት ወይ ድማ ገንዘብ ምንም ዓይነት ውሕስና የብሉን። እዚ ብፍላይ ነቶም ጥረ ገንዘብ ዘቐመጡ ገለ ሰባት ካሊእ መርዲ እዩ ነይሩ። ምክንያቱ ክንደይ ዝኣክል ገንዘብ ከም ዘቐመጡ ዘርኢ ዋላ ሓደ ዓይነት መረዳእታ ከርእዩ ኣይኽእሉን።
እዚ ድማ ንብዙሕ ስድራቤት ውድቀት ኢኮኖሚ ምኽንያት እዩ። እዚ ፍጻመ እዚ ንብዙሓት ዘገረመ ዋላ እኳ እንተኾነ ሕሉፍ ናይ ስርቂ ታሪክ ጀርመን ንዝፈልጡ ሰባት ግን ሓድሽ ኣይኮነን። ኣብ ሃገረ ጀርመን ከምዚ ዓይነት ብድሪል ተፋሒሮም ዝካየዱ ፊልም ዝመስሉ ስርቅታት ኣቐዲሞም ተኻይዶም ይፈልጡ እዮም። እቲ ነገር ከም ባህሊ ዳኾነ ይመጽእ ተልና ምግናን ኣይከውንን። ንኣብነት ከም ኣቆጻጽራ ፈረንጂ ኣብ 2013 ዝተፈጸመ ታሪኻዊ ስርቂ ከዘኻኽረኩም። ኣብቲ እዋን ሓደ ቦክስ ባንክ ተባሂሉ ዝፍለጥ ባንክ ነይሩ። ብተመሳሳሊ መንገዲ ድማ ተሰሪቑ። እቶም ሰረቕቲ እውን ተነል ጋንግ ተባሂሎም እዮም ዝፍለጡ። ካሊእ ቅድሚ ዝውን ከም ኣቆጻጽራ ፈረንጂ ኣብ 1995 ሓደ ኮመርስ ባንክ ተባሂሉ ዝፍለጥ ባንክ ብተመሳሳሊ መንገዲ ስርቂ ተፈጺምዎ ነይሩ። ስለዚ ኣብ ጀርመን ዝፍጸሙ ዝበዝሑ ስርቅታት ብሓይልን ብምፍራራሕን ዘይኾነስ ብጥበብን ብስትራቴጂን ምዃኑ እዩ ዘርእየና። ምናልባት እዞም ናይ ጉልሰንኪርቸን ሰራቕቲ እውን ታሪክ ከም መምሃር ተጠቒሞም ክኾኑ ይኽእሉ እዮም። ናብ ታሪክ ክንምለስ ከለና ናይ ስርቂ ጠቕላላ ዕንወት ካብ 30 ክሳብ 100 ሚልዮን ክበጽሕ ከም ዝኽእል እዩ ዝግመት። ምናልባት ግን ካብዚ ንላዕሊ እውን ክኸውን ይኽእል እዩ። ምክንያቱ ብዙሓት ሰባት ካብ ናይ መንግስቲ ግብሪ ንምህዳም ክብሉ ብዘይ ሕጋዊ መንገዲ ዝኣከብዎ ጥረ ገንዘብ ኣብ ሳንዱቓት እዩ ነይሩ። እቶም ሰባት ገንዘበይ ተሰሪቑ ኢሎም ድማ ናብ ፖሊስ ከመልክቱ ኣይኽእሉን። ስለዚ ካብዚ ንላዕሊ ገንዘብ ተሰሪቑ ክኸውን ይኽእል እዩ። ፖሊስ ነዞም ሰራቕቲ ጉጅለ ንምሓዝ ይረባረብ ኣሎ። ኮይኑ ግን እታ ሒዛቶም ዝነበረት ጸላም ኦዲአር 6 መኪና ኣብኡ ዝነበሩ ሰራቕትን ሒዞምዎ ዝነበሩ ንብረትን ተሰዊሮም እዮም። ምናልባት ኣብ ሓንቲ ደሴት ኮይኖም ኣብቲ ሰሪቖሞ ዝኸዱ ቦታ ዝፍጠር ዘሎ ነገራት ዳሰምዑ ይዘናግዑ ይህልው። ንሎማዓንቲ ዳሊልኩም ዝነበርኩ ቪድዮ ነዚ ይመስል። ንስኻትኩም ከ እዚ ታሪክ ክሰምዑ ከለኹም እንታይ ተሰሚዕኩም? ኣብዚ ጉዳይ ከ እንታይ ዓይነት ርእይቶ ኣለኩም? ኣብ ኮሜንት ኣፍልጡን ኢኹም። ኣብ ቀጻሊ ከምዚኦም ዓይነት ቪድዮታት ንኽበጽሕኩም ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብዚ ዘለኹምዎ ሰናይ ቅንያት